ንዓና ረጊጹ ተዘይኮይኑ ዓሰብ ገዲፍና ማለት ሕልሚ እዩ። ነይሮም እኮ እዮም ኣብቲ ቀላጥ ቦታስ ብሬን ዝትኩሱ፣ ጨጎራ ዝብልዎ እንዳ 19 ነይሩ። ስሙ ይሓዝክዎ፣ እንዳ ጨጎራ እዩ ሳጉኡ። ወዲ ኸረኒ ብሬን ክትኩስ ማለት እዩ። ምሩኻት በዚ ኮፍ ኣቢሉ ብድሕሪኡ እሶም ብሬን ሸሪጥ መልኡሉ። እቶም ምሩኻት ናይ ወያነ ክልቲኦም ብድሕሪኡ ኮፍ ኣቢሎም። እሱ ይትኩስ፣ እሶም ሸሪጥ መልኡሉ። ሓንቲ ደሲ ብስራሕ ንወርሒ መፅየ ነይረ ኣብዚ 99። ሕጂ ሰሎሙን ዘርኡ ወዲ ኸረኒ ቀዳማይ ዝሪኣ እዩ። ኣብ ሓንቲ ታሽምና ነይረ። ሓር ከይዳ ኣለኹ እሞ፣ ኣንደበት ብስራሕ ተንቀሳቒስና ፀኒሕና ሲ፣ ከይዳ ኣለኹ ነስመራ ተበገስ ኢሎምኒ ገለ ብሎ። ደብዳቤ ፅሒፉ፣ ክልተ ደብዳቤ ፈን፣ እዚኣ ንኸረን ሰድያ በል፣ ዓባይ እያ። ሓዝ ሓዝ ከምዚኣ ኢልካ ዘይብካ ታብፅሓያ ብለኒ። ሕጂ ብህይወት ክህልዋ ኣይክእላን እየን በቲ ዕድመ። ዝፅወካ እዩ። ሓቲተ በፂሐ። ዓባየን ኣብ ዓራት ፀኒሐናኒ፣ ኳሕኳሕ ኣቢለ ኣትየ፣ እቶ ዝወደይ ኢለናኒ። ከምዚ ኢለ መፅየ ካብ ዓሰብ፣ ሰሎሙን ወዲ ጓልክን፣ እዚኣ ቦስጣ እዚኣ ናትክን እያ። ከምዚኣ ጌርካ ክትበኒ ኢለ፣ እዚኣ ናት፣ እዚኣ ኸ ንደስ ድያ በለ። ፈላሊኻ፣ እተን ብርኒ። እዚኣ ጌርካ ሃባ ኢሉኒ፣ እዚኣ ናትክን እያ። ኣንብቡለይ በሊኦም፣ እዚኣ ኸኣኒ ንኸረን ክሰዳ ኢኽን ኢለና። ዝወደይ ኢለና፣ ክሓተካ ዶ ኢለና፣ ንፍርሒ ኢለን ከምዚኣ ኢለን ፅግዕ ኢለን። ሕተታኒ እንታይ ፀገም ኣሎ ኢለ። ትፈርሖ ዶ ኢለና ኣነ። ናይ ልቢ እንተ፣ ሰበይቲ ብድሕሪኡ ዘይምርኣየ፣ ዘይምርካብ ይገባል። ዋላ ክፅሕፎ እየ ዝሓስብ፣ ኣብዚ ናይ 8 መጋቢት ክፅሕፎ ሓስብ። እንታይ ኮን ተኾነ፣ እታ ፒሮን ወረቐትና ኣበና ንብል። ክሓተካ ዶ ኢለና። ቀስ ኢለን እያ። ሂድ ሕተታኒ እንታይ ፀገም ኣሎ ኢለ። ትፈርሖ ዶ ኢለና፣ ከምዚኣ ኢለ። ዋእ፣ ካብ መን ኢለና? ካብቶም ቅድሜኹም ዘሎ። ዋእ። ኣነ ከምዛ፣ ዋእ። ካብ መን ክንፈርሕ? እዞም ቅድሜና፣ ካብዚኦም ምሳሌ? ወይ ኣይትሕሰቡ፣ እዚ ኣገናዕ ዝወዲ ኢለና። ንስኹም ዘይወፈርኩምላ ሃገር መን ክወፍረላ? ንስኹም ዘይሓለፍኩምላ ሃገር መን ክሓልፈላ? ሰላም ዝወዲ። ስዒመናኒ። ለምለም ርገጹ። ኣይትሕመቑ ኢለን መሪቐን ኣፋንየናኒ። ተፈታዊት ማሕታ። ዕጥቅታት ይወርድ፣ ኣብ መሬት ይድርበ፣ ምሽክንኪን ይኸውን ንድሕነት ክጽበ። ብዓቕሊ ሓሊፉ ብጻይ ነታ መራር ኩነታት። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ሰላም ቀኒና ኣለና። ንሕጂ እውን ከምቲ ልሙድ ሓደ ጋሻ ሒዝናልኩም ቀሪብና ኣለና። ጋሻና ኣባል ቀዳማይ ዙርያ ሃገራዊ ኣገልግሎት እዩ። ኣብ ወራራት ወያነ ኸዓ ሓደ ካብቶም ናብ ድምፂ ሓፋሽ ይኹን ናብ ቴሌቪዥን ኤርትራ ከምኡውን ናብ ጋዜጣ ብግጥሚ ይኹን ብዝተፈላለየ መልክዕ ጽሑፋት ዝልእኽ ነበረን ሞራል ንሰራዊት ዝህብ ዝነበረን መንእሰይ እዩ። ኣዋጅ ብርሃነ ኣባይ ይበሃል። ኣዋጅ፣ ዕድሜና ኣኽቢርካ ንህዝቢ መብርሂ ክትህብ ኣብዚ ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ የመስግነካ። እስከ ኣዋጅ ብርሃነ መን እዩ? ቁሩብ ትንክፍ ከነብሎ እሞ ዝበዝሕ እኳ ፈልጠካ እዩ። ኣዋጅ ብርሃነ ኣባይ ይበሃል። ኣብ ቁሸት ከባቢ ኣስመራ ተወሊደ። ከም ኩሉ መንእሰይ ከዓ ኣብ ኣባል ቀዳማይ ዙርያ ሃገራዊ ኣገልግሎት ምሳዋ ወሪደ ማለት እዩ። ብድሕሪኡ ተፋንየ ብገዛ ምጸናሖ ዝኽተት ምስ መጸ ናይ ወያነ ምስ ኣጋጠመ ከዓ ከም ኩሉ መንእሰይ ባዴላን ሃንፍራዛን ሒዝና ምጸናሕና ብኡ ቢልና ኣነ ተኺለ ናብ 491 ንዓሰብ እየ ሰጊረ ዝመስል። ኣብ ዓሰብ እንታይ እዩ ነይሩ ዕማምካ? ኣብ ዓሰብ መጀመርያ ካብዚ ኣብ ባጽዕ መርከብ ምስ ሰገርና ልክዕ ትኺልና ናይ ባዕልና ሓደርና። ካብታ መርከብ መካይን ተቐቢለናና ን71 እያ ኣትየ ምስቶም እታ ካልኣይ ብርጌድ ትበሃል ዝነበረት ማለት እዩ። ሽዑ በራጊድ እዩ ነይሩ። ቀዳማይ ብርጌድ፣ ካልኣይ ብርጌድ፣ ሳልሳይ ብርጌድ እየ። ክልተ ብርጌድ እየ ነይረን ናይ 491 ዝበሃል። በቃ እተን ካብታ ታሽም ወሪድና ሲ ማርኬት ጸኒሕናና ንዓሰብ ሲ ረኣናያ ትኺልና ኢና ን71 ኣቢልና ካብ ወደብ ማለት እዩ። ጠልና 71 ኣቲና እንዳዘለልካ እዩ ካብታ መርከብ ናብታ መኪና እዩ ሽም ነይሩ። ትኺልና 71 ኣትየ ኣብታ ካልኣይ ብርጌድ ትበሃል ኣብ ጸጋማይ ግንባር ትኺልና ኣትየ። ካብኡ ካብቲ ታሽሙ ካብታ ድፋዕ ከዓ ቁሩብ ጸኒሐ ንሃንደሳ መሃሪዮ ንክሌማ ተመሊሰ። ሽዑ ንዓሰብ ዝሪኣ ድሕሪ ቁሩብ ኣዋርሕ ማለት እዩ። ካብ ድፋዕ ተመሊሰ ክሓልፍ ከለኹ ንክሌማ ክንሓልፍ ዓሰብ ኣቲና ንክሌማ ዝሰግር ከለና ቁሩብ ናይ ሃንደሳ ተማሂረ። እታ ናይ ሃንደሳ ተማሂረ ምስ ድፋዕ ምስ ተመለስኩ ከዓ ዳይሬክት ናብቲ ስለያ ክፍለ ሰራዊት ቀይርካ። ከይደ ማለት እዩ። እቲ ምቋም ሕጂ ካብ በራጊድ ብዙሕ መንእሰይ ስለ ዝመፀ ምስ ናይ ክተት ካብ በራጊድ ናብ ክፍለ ሰራዊት ኮይኑ፣ ቀዳማይ ክፍለ ሰራዊት፣ ካልኣይ ክፍለ ሰራዊት እንዳተባሃለ፣ ሳልሳይ ክፍለ ሰራዊት ማለት እዩ። እዚ ሕጂ 19፣ 29፣ 39 ዝበሃል ዘሎ ኣነ ተኺለ ካብታ ናይ ካልኣይ ብርጌድ ሃንደሳ ተማሂረ ናብ ካልኣይ ብርጌድ ምስ ተመለስኩ ኣይፀናሕኹን። ናብቲ ስለያ ክፍለ ሰራዊት ከይደ ማለት እዩ። ስለያ ክፍለ ሰራዊት ስጋብ ናይ ካልኣይ ወራር ነይረ። ካብኡ ሓንቲ ናይ ስለያ ግንባር ኣሃዱ ካልኣይ ወራር ናብዚ ምስ መፀ ናብዚ ሰጊራ ስለ ዝነበረት ንዓ ክንትክእ ካብቲ ስለያ ክፍለ ሰራዊት ናብቲ ስለያ ግንባር ከይደ ማለት እዩ። ስጋብ መወዳእታ ሳልሳይ ወራር ተወዲኡ ስጋብ ዝጠያስ ከዓ ኣብቲ ስለያ ግንባር ፀኒሐ ማለት እዩ። ብሓፂሩ ካብ ዝኸይድ ካብቲ ድፋዕሲ ይወፀኹም ንዓሰብ ቴሌፎን ክድውል፣ ፖስታ ንፖስት ኦፊስ ንዓኹም ዝኸውን ፅሑፍ ከብፅሕ ገለ ተዘይኮይኑ ካብታ ካብ መርከብ ወሪደ ዝደየብኳ ስጋብ መወዳእታ ክሳብ መወዳእታ ማለት እዩ። ስጋብ ካብ ሰራዊት ዝሳተፍ ካብታ 71 ካብታ ድፋዕ ይወፀኹም ማለት እዩ። ዓሰብ ብፍላይ ካብ ግንባር ዓሰብ ውፅእ ምስ በልካ ካብ ዓሰብ ዘሎ ግንባራት ተርኢነ ኣፃሚ እዩ። እቲ ዘሎ መሬት ተርኢኻዮ እውን ዝነደደ መሬት እዩ። ናይ ቮልካኖ እዩ። ኣብኡ ነዊሕ እዋን ድፋዕ ሒዝካ ክትምክት ከዓ ኣዝዩ ከቢድ እዩ። ብፍላይ ከዓ ብባህርያዊ ተፃብኦ እሞ እስከ ከመይ ነይሩ እቲ መንእሰይ ነዚ ባህርያዊ ተፃብኦ እናመከተ ንፀላኢ ከዓ ጎኒ ጎኑ እንዳቆሽመደስ ከመይ ነይሩ? እንታይ ዓይነት መንእሰይ ነይሩ ሽዑ? ከም ባህሪ ዓሰብ ክትብል ከለኻ ከቢድ እዩ። ብላዕሊ ፀሓይ ሓፂር ሰብ ካባይ ዝሓፅር ሰብ ሰቒልዋ ኢኻ ትብላ ፀሓይ ኣዝዩ ከቢድ እዩ። ሓደ ሓደ ግዜ ገረብ ዘይንቀሳቐሰሉ ግዜ ስእሊ ኮይኑ ዝረኣየካ ግዜ ኣሎ። ነዚ ግን እቲ መንእሰይ ኤርትራ ከምታ ሽሙ ምስቲ ሒዝዎ ዝወፀ ነቲ ሃገር ከየድፍር ዝበሎ ታሽሙ እንድዒ ከም ባህሪ ከማን ታሽሙ ይገበሮ። ኣብ 71 ዓሪዱ የማናይ ፀጋማይ ግንባር ሒዙ ክትሪኦ ከለኻ እቲ መንእሰይ ኣብኡ ዝነበረ ጨርባሕባሕ ዝብል፣ እንታይ እንድዒ ኣብ ርእስኻ ፍርሒ ዝበሃል ኣይስምዓካን። ዋላ ነቲ ኣብኡ ዘሎ መንእሰይ ምስ ረኣኻ ካብ ዓሰብ 71 ከተማ ኮይና ትብል ነይራ። ኩሉ መንእሰይ ኣብኡ ጨርባሕባሕ ዝብል ኩሉ ድኳናት ናይ ሰራዊት ነይሩ። እቲ ዝመፅእ 150 ነቲ ከተማ ተቐይሩ ነይሩ 71 ማዕፂኡ። ኣብኡ ዝነበረ ድፋዕ ከዓ፣ ዋላ ታንክ ረጊፃቶ እውን ብታሽሚ ተሰሪሑ። ኣበይ ብሬን ናበይ ተተኺላ ናበይ ትኩስ ታንክ በይ ኮፍ ኢላ ኣላ። ኣተሓሳዝ ፅፉፍ እዩ ነይሩ ዋላ ሓንቲ። ንዑ ሰጊሩ ወያነ ንዓሰብ ክሕዝ ኢልካ ሕልሚ ነይሩ። ግን ባህሪ ናይ ኩናት ተቐያየር ስለ ዝኾነ ተቐያይሩ። እቲ ን2 ዓመት መመላእታ ዝሃነፅናዮ ድፋዕ ገዲፍና፣ መሕከሚና፣ ኣንደራት ዝተሰርሐ ኩሉ ንዑ ገዲፍና፣ ዝተሃደመ ኣንደር ተገዲፍና ናብ 37 ኮይኑ ማለት እዩ እቲ ኩናት። ዕለት 12 ወርሒ 5 በዚ ምስ ጀመረ፣ ብምዕራብ ምስ ጀመረ እቲ ኩናት እንዳለሓመ መወዳእታ እንታይ ይረኣየካ? ንዓሰብ ሒዝና ተተረፍና ዝብል ኣረኣእያ ነይሩ ኮይኑ ዝስምዓካ። ብምዕራብ ምስ ጀመረ መወዳእታ ኩሉ ምስራቅ ምስ ኣበየ ንዓሰብ ንምሓዝ ተባሂሉ እዩ እቲ ሳልሳይ ወራር ኣብኡ እዩ ተወዲኡ። ኣብ ድሕቱም ዝበሃል ቦታ እዩ ተወዲኡ። ቀላጥ ቦታ እዩ። ዋላ ዝኾነ መፅለሊ እውን ኣይትረኽበሉን እዩ። ገረብ ኣሎ ዝፅላል ኣለዎ ትብሎ ነገር የለን። ግን ብጅግንነት ብተወፋይነት ንባህሪ ንኩናት ንኩሉ ተፃዊቱ መንእሰይ መወዳእታ እቲ ወራር ኣብኡ ተወዲኡ። ኣብ ሳልሳይ ወራር ካብ ዕለት 3 ስጋብ ዕለት 11 እቲ ምፍራም ናይ ኣልጀርስ ዝመፅእ ኣብኡ እዩ እቲ ኩናት ተወዲኡ። ኣዝዩ ከቢድ ኩናት እዩ ነይሩ። ወያነ እውን እቲ ኣሎ ዝበሃል ቡምባታት ክሳብ እንታይ ኢና ንብል ነርና? እምኒ ድዮም ዘእትውሉ ዘለዉ ኢኻ ትብል። ክንድኡ ቡምባ ክትኮስ ኢልካ ብዘይ ዕረፍቲ ቡምባ ኣበይ ይወድቕ ኣሎ? ከምቲ ዝተተኮሰ ኣብኡ ዝነበረ መንእሰይ ክወፅእ ኢልካ ግን ተመዛዝኖ ከለኻ ምስቲ ተወፋይነት ምስቲ ዝነበረ ምስቲ ኩሉ እዩ ተትሪኦ ከለኻ ብዓወት ናትና እዩ። ከፊልና ኢና ብሉፃት ብዙሓት ከፊልና ኢና። ብዙሕ ተወጊኡ እዩ ግን ኣይተሰግረን። በርቲ መወዳእታ ንወያነ ዕለት 3 ናብኡ ክጅምር ክሓስብ ከሎ ዋላ እቲ ካብቶም ድሓር ዝመፁ ምሩኻት ኢዶም ዝሃቡ ይኹን ዋላ ኣብቲ ኩናት ዝተማረኹ ታሽ ነገር ከለኻ ዓሰብ ሰራዊት ገዲፍዎ እዩ። ሰራዊት ሻዕብያ ገዲፍዎ እዩ። ይወፅእ ኣሎ ተሪፉ ዘሎ ደቂ ኣንስትዮ ስንኩላን ሕሙማት ተዘይኮይኖም ኣብ መገድኹም ክዓግተኩም ዝኽእል የለን እዩ ተባሂሉ። ኣብኡ ግን ክልተ ክፍለ ሰራዊት እየን ተሪፈን ነይረን። እዚ ናይ በዓል ባሮንቱ ተበፂሑ ምስ ተባህለ ኩለን እንዳ 30፣ እንዳ 29፣ እንዳ 23 ናብዚ መፅየን፣ ካልእ ተደራቢ ሓይልታት ነይረን፣ ክፍለ ሰራዊታት እውን ነይረን። ብምሉአን ናብዚ ስለ ዝሰገራ፣ እንዳ 19 ሓንቲ ብርጌድ ንበዓል ማርሳ ፋጥና ባዳ ከባቢ መፅያ። ሓንቲ ክፍለ ሰራዊት ምስ ሓንቲ ጎደሎ፣ እንዳ 19 ሓንቲ ብርጌድ ዝጎደለታ እየን ነቲ ናይ ዕለት 3 ተቐቢሎን ነቲ ኲናት። ብዝኾነ እሰን እውን ናብኡ ተመሊሰን። ኣብ መወዳእታ ኸዓ እተን ናብዚ ከይደን ዝነበራን ካልኦት ተደረብቲ ሓይልታትን መፅየን። እቲ ኲናት ግን በተን ኣብኡ ዝነበራ ክፍለ ሰራዊት ዝያዳ ተሽመ ኮይኑ፣ እተን ኣብኡ ፀንሓ፣ ናብ ሰጊረን ፀንሓ ተመሊሰን ከዓ ነታ ሽም ርኪበናሉ። ካብቲ 37፣ ካብቲ ንሂሮም ዝመፅዎ ግን ክሓልፍዎ ኣይከኣሉን። ክሓልፍዎ ኣይከኣሉን። ዓሰብ ሒዝና ንተርፍ ዝብል ኣረኣእያ ዝነበረ ይመስለካ እዩ። ልክዕ ከምኡ እዩ ከዓ እቲ ታሽም። ብዝኾነ ኣብኡ ተወዲኡ ብዓወት ናትና ከዓ ብሉፃት ከፊልና፣ እዚ ሕጂ ዝረበል ዘሎ ሃለውለው ገዲፍካ ብሉፃት ከፊልና፣ ብሉፃት ቀያሕትን ፀለምትን ከፊልና ኢና ነዛ ሃገር ታሽም ጌርና። ተወዲኡ ኣብ ሳልሳይ ወራር ኣብኡ ተወዲኡ። እቲ ሕክምና ግንባር ሕጂ ኣብኡ ዘሎ ድሕቱም እዩ ዝበሃል። በቲ ኣብቲ ቦታ ዝተወዳእሉ፣ እቲ ሳልሳይ ወራር ዝተወዳእሉ ኲናት ብኡ ተፀዊዑ እቲ ሕክምና ኣብ ዓሰብ ዘሎ ድሕቱም ይበሃል። ኣብ ድሕቱም እዩ ተወዲኡ እቲ ኲናት ከዓ። ግንባር ዓሰብ ማለት እዩ። እንታይ ኒሕ ነይርኩም? ወያነ ዓሰብ ንኸይሕዛ እንታይ ዓይነት ኒሕ ነይሩ ሽዑ? ኒሕ ኢልካ እውን ኣይትሓስቦን ኢኻ። ከም ፍርሒ እንድዒ፣ ኣነ ብድሕሪ ዝሓስብ መንእሰይ ኣይረኣኹን። ኣስተውዒለ እውን ኣይፈልጥን። ወያነሲ ንዓና ሰጊሮም ናብኡ ክሓልፉ እዮም። ሓደ መርሓ፣ ወዲ ባሕሪ ዝብሎ መርሓ ጋንታ ነይርናስ፣ ንድፍዓ ክንኣቱ ከለና፣ ኣታ እቲ ክሻፋ ዝኸውን ዶ እለይዎ ይድለካ። ክላእ መን መኽሰም? ኣንታ እንታይ ክትርእዩና ኢኹም? ኣንታ ይድለካ። መን ከምኡ ዝብል ግን ታሽም እዮም። እንታይ እዮም ክገብሩና? ኣብ እግሮም ነይሮም እኮ እዮም። ዋርድያ ናይ ወያነ በዓል ወዲ ነጋሽ ዝብሎም መራሕቲ ሓይሊ ነይሮም። ካብ ዋርድያ ናይ ወያነ ካላሽን ኣግዲፎም እዮም ዝመፁ። ንዖም ገዲፎም እታ ካላሽን ኣግዲፎም እዮም ዝመፁ። ክንደይ ብሉፃት መራሕቲ ሓይሊ ኣብ ሳልሳይ ወራር ዝተሰውኡ ማለት እዩ። እዚ ፍርሒ ዝበሃል ዘይኮነስ እቲ ቃል ኣይሓልፍን። ኣይሓስቦን እቲ መንእሰይ። ሓንቲ እንታይ ንገብር ኣለና ኣብዚኣ? እንታይ ኢና ንሕሉ ዘለና? እንታይ ኢና ንፅበ ዘለና? ዘይተእትውና ነዚኦም ቅድሜና ዘለዉ ዝገበርና ጌርና ንገዛ ክንምለስ እምበር እንታይ ጎቦ ክንሕሉ እዩ ዝብል ስምዒት እዩ ነይሩ። ብርጌድ ኣኼባ ተገይሩ ጭርባሕባሕ ክብል ክትሪኦ ከለኻ ሓደ መን እዩ እሞ ኣብ ጎንኻ እንታይ ከም ዘሎ ትርኢ ኣለኻ። መድፋዓጂ ኣርበጊ ኣሎ፣ መድፋዓጂ ብሬን ኣሎ፣ ኩሉ ኣሎ፣ ኩሉ ዝትኩስ። ስለዚ በየን እሞ እሱ እስኻ ኣብ ጎንኻ ኣብ ጎኑ ኣለኻስ፣ እስኻ ኸዓ እሱ ጎንኻ ኣሎ። ፍርሒ ዝበሃል የለን። ኣይትሓስቦን ከማን። ሓንቲ ደሲ ብስራሕ ንወርሒ መፅየ ነይረ ኣብዚ 99። ሕጂ ሰሎሙን ዘርኡ ወዲ ኸረን እዩ፣ ቀዳማይ ዙርያ እዩ። ኣብ ሓንቲ ታሽሚና ነይርና። ሓር ከይዳ ኣለኹ እሞ፣ ሃንደበት ብስራሕ ተንቀሳቒስና ፀኒሕና ሲ፣ ከይዳ ኣለኹ ነስመራ ተበገስ ኢሎምኒ ገለ ብሎ። ደብዳበ ፅሒፉ፣ ክልተ ደብዳበ። እዚኣ ንኸረን ሰድያ በላ፣ ዓባይ እያ። ሓዝ ሓዝ ከምዚኣ ኢልካ ዘይብካ ታብፅሓያ ብለኒ። ሕራይ ኢለ እተን ደብዳበ ክልቲአን ሒዘ መፅየ። ሕጂ ብህይወት ክህልዋ ኣይክእላን እየን በቲ ዕድመ። ዝፅወካ እዩ። ሓቲተ በፂሐ። ክንድኡ ዕድመ ኣለወኒ እውን ኣነ ተፀበኹን ዓባይ እያ ስለ ዘለኒ፣ ዓባየን ኣብ ዓራት ፀኒሐናኒ ኳሕኳሕ ኣቢለ ኣትየ፣ እቶ ዝወደይ ኢለናኒ። ከምዚ ኢለ እየ መፅየ ካብ ዓሰብ። ሰሎሙን ወዲ ጓልክን እዚኣ ቦስጣ እዚኣ ናትክን እያ። ከምዚኣ ጌርካ ክትበኒ ኢልኒ። እዚኣ ንደይ ሰድያ በላ። ፈላሊኻ ተንብብኒ እያ። እዚኣ ጌርካ ሃባ ኢልኒ። እዚኣ ናትክን እያ። ኣንብቡለይ በሊኦም። እዚኣ ከዓኒ ንኸረን ክሰዳ እያ ክንገለ። ሕጂ ደርበስበስ ሻሂ ከይተብል። ካልእ ከዓ ነይርኒ መልእኽቲ። ኖ፣ ኖ፣ ካልእ መዓልቲ መፂኻ ኣለክን እንዴ? ሕጂ ግን ታዊ ከለኹ መልእኽቲ ኣለኒ ገለ። እሞ ሻሂ ከይሰተኻ ደሓን ኢለ ተበጊሰ ውፅእ ኢልና ኣብዛ ካንሸሎ። ዝወደይ ኢለና። ክሓተካ ኢለና፣ ንፍርሒ ኢለን ከምዚኣ ኢለን ፅግዕ ኢለን። ሕተታኒ እንታይ ኢሉ ፀገም ኣሎ ኢለን። ትፈርሖ ዶ ኢለና። ናይ ልቢ እንተ እታ ሰበይቲ ብድሕሪኡ ዘይምርኣየ ዘይምርካብ ይኸውን። ዋላ ክፅሕፎ እየ ዝሓስብ ግዜ ኣብዚ ናይ 8 መጋቢት ክፅሕፎ ሓስብ። እንታይ ኮን ትኾነ እታ ፒሮን ወረቐትና ኣብየና እምበር ክሓተካ ዶ ኢለና። ቀስ ኢለን እየን ኣብዚ። ሕተታኒ እንታይ ፀገም ኣሎ ኢለን። ትፈርሖ ዶ ኢለና ከምዚኣ ኢለን። ዋእ ካብ መን ኢለና። ካብቶም ቅድሜኹም ዘሎ። ዋእ ኣነ ከምዚ ኣብኣ ኣሎ። ካብ መን ክንፈርሕ? እዞም ቅድሚያ ካብዚኦም ምሳሌ ወይ ኣይትሕሰቦ። እዚ ኣገናዕ ዝወደ ኢለና። ንስኹም ዘይወፈርኩምላ ሃገር መን ክወፍረላ? ንስኹም ዘይሓለፍኩምላ ሃገር መን ክሓልፈላ? ሰላም በለኒ ዝወደይ። ስዒመናኒ ለምለም ርገፁ ኣይትሕመቑ ኢለን መሪቐን ኣፋኒነን። ክሳብ ከምዚ እትረፍ ዶ እቲ መንእሰይ ኣብ ብርኩ ዘተንፍስ መንእሰይሲ እተን ብዕድመ ደፊአን ብርከን ተሽም ዝኾና ኣዴታት ከማን ንኸምዚ ሓሲቦን ኣይፈልጣን። ስለዚ ፍርሒ ኣይትሕሰቦ። ደይ ኣተና እንታይ ኢና ንገብር ዘለና? እስኪ እንታይ ንጽበ ኣለና ዝብል መንእሰይ እምበር ንድሕሪት ምለሱኒ ዝብል መንእሰይ ኣጋጢሙኒ ርእየ እውን ኣይፈልጥን፣ ሰሚዐ እውን ኣይፈልጥን። ኣባላት ሃገራዊ ኣገልግሎት ኣብ ዓሰብ ዝነበሩ ወያነ ንዓሰብ ክሕዛ ማለት ዘበት ረጊጽና ይሕለፍ በሃልቲ እውን ነይሮም፣ ምስ ሓለፍቶም ማለት እዩ። እስከ ብዛዕባ እዚ ገለ በለና። እንታይ ክብለካ፣ በዚ ንዓና ረጊጹ ተዘይ ኮይኑ ዓሰብ ገዲፍና ማለት ሕልሚ እዩ። ነይሮም እኮ እዮም ኣብቲ ቀላጥ ቦታስ ብሬን ዝትኩሱ ጨጎራ ዝብልዎ እንዳ 19 ነይሩ። ስሙ ይሓዝኩዎ እንዳ ጨጎራ እዩ ሳጉኡ። ወዲ ኸረኒ ብሬን ክትኩስ መዓት እዩ። ምሩኻት በዚ ኮፍ ኣቢሉ ብድሕሪኡ እሶም ብሬን ሸሪጥ መልኡሉ። እቶም ምሩኻት ናይ ወያነ ክልቲኦም ብድሕሪኡ ኮፍ ኣቢሎም። እሱ ይትኩስ፣ እሶም ሸሪጥ መልኡሉ። ብሕማም ተሰዊኡ ድሓር ትደጉሄካ ናይ ጅግንነት ናይ እዚ እንዳገበረ ሰብሲ ረጊጾም ኣይሓልፉን እዮም። ንዓና ረጊጾም ተዘይ ኮይኑ፣ ምክንያቱ እቲ ዓሰብ ናይ ምግዳፍ መደብ እቲ ሓይሊ ናቶም እውን እንዳመጠጥዎ እዮም ከይዶም። ብዝሒ ብምሉኡ እናብኡ ጠውዮም ነቲ ሰራዊት እንዳመጠጡ እንዳግፍሑ እንዳርቀቑ እዮም ጽርግያ ክብትንዎ ሓስቡ ነይሮም። ተፈቲኑ ግን ክሓልፍዎ እውን ኣይከኣሉ፣ ክሰግርዎ እውን ኣይከኣሉ። እዚ ከዓኒ እቲ ናይ መንእሰይ ዝብለካ ዘለኹ እዩ። እዚ ናይ ጨጎራ ሕጂ ሲ ጨጎራ ርኢ። ምሩኻት እዮም። ባዕሉ ድዩ ማሪኽዎም ወይ ምስ ብጾቱ? ምስ ብሮ እንዳተኮሰ ምሩኻት እዚኦም በዚ ገበሮም ኢሎም፣ በዚ ኮፍ ኢሎም። እሶም ሸሪጥ መሉ፣ እሱ ትኩስ። እሶም ከዓ ሕብርዎ። ንዑ ከዓ ስርሑ ከዓ ኢልዎም ንዑ። በዚ ድሕሪኡ እንዲ ኮፍ ኣቢሎም። ሸሪጥ ኢሎም መሉ፣ በዚ መጽኻ ኣለዉ ብልዎ ከዓ እሳቶም። ክሳብ ከምዚ ኣበየናይ እሞ፣ ኣበየናይ ዓለም ሰሚዕካ ትፈልጥ? ሄሊኮፕተር ትማረኽ። ብጀካ ኣብ ኤርትራ ሰሚዕካ ትፈልጥ? እሞ ከዓ ኣብዚ ዘበን ዋርሳይ ከማን ድሕር ደሊኻ። ህዝባዊ ግንባር ኣብ ሜዳ ብዙሕ ሰሪሑ እንድዩ። እዚ እኮ እዩ ተሰሪሑ። ሄሊኮፕተር እኮ እያ ታሽም ዝኸውን። ሓደ ሰብ ሽዱሽተ ሸውዓተ ታንክ ቃጽዮ ክብለካ ከሎ እኮ፣ ዋ፣ ፍረ ናይ መን እዩ? ፍረ ናይ ሳዋ እዩ። ሓደ ብቐዳማይ ደዊሉለይ ካብ ደገ፣ ወዲ ሓየሎም ዝበሃል ምስ በዓል ማርቶ ዝነበረ ኢልዎ። ስሙ እኳ ክነግረኒ ይደልየን። 15 ታንክታት ዘቃጸለ ኣሎ፣ ደሓር ግን ተሰዊኡ። ኣብ ከባቢ ዓዲ ሃኪን ኢሉ። ክሳብ 15 ታንክታት ዘቃጽል ኣባላት ሓይልታት ምክልኻል ነይሮም። ወዲ ሓየሎም ዝብልዎ እዩ ዝስውእ። ከመይ ዓይነት እዩ? ከመይ ዓይነት እዩ ከም ዝገብር ኤርትራ? ይገብር እዩ፣ ዘይገብር ኣይኮነን። ብረት ኣይተዓክሶ ጥራይ ንኤርትራ። ኣብ መንጎ ሰራዊት ወያነን መንጎናን ዝነበረ ናይ ብረት ዕጥቂ እኮ ብዙሕ ፍልልይ እዩ ዘሎ። ካብ ሳሕል ዝመፀ ብረት ሒዝና ኢና ዶሽካ ትቕርባ፣ ትዕግሰካ፣ ግን ኣብኣ ፈቲሕካ ኣብኣ ተዓርያ ኣብ ዕላማ ዝወቕዑ ሰባት እዮም እኮ ዘለዉ። ሃገራዊ ኣገልግሎት እኮ እዩ። ከምዚ ኣቐዲመ ዘልኩኻ እኮ እዩ። ሄሊኮፕተር እኮ ብኾፋ ኮፍ ኢላ። መን እዩ ኣበየናይ ዓለም ተሰሚዑ ይፈልጥ ከምዚ ዜና እዚ? ግን ከም ኤርትራዊ መንእሰይ ካብቲ ናይ ያታቱ፣ ካብቲ ዝጸንሐ ወለዶ ዝመጸ ታሪኽ እንዳተተኻኸአ ዝመጸ ተሰሪሑ። ኣዋጅ ኣብ ስለያ ኢኻ ነይርካ። ኣብ ስለያ ናይ ዓሰብ ከኣ ማናጃ ዝበሃል ፍሉጥ ተጋዳላይ ሓላፊ ናይ ስለያ ነይሩ። ብዛዕባኡ እስከ ገለ በለኒ። ምኽንያቱ ብዙሕ ሰብ ኣዝዩ ዘድንቖ፣ ዋላ ኣብዚ ናይ ውግእ ናይ ባጽዕ እውን ሓደ ካብቶም ፍሉጣት ሰለይቲ እዩ ነይሩ። እስከ ብዛዕባ ማናጃ ኣፍልጦ ተለካ። ማናጃ ሓለቓ ስታፍ ናይቲ ስለያ ግንባር እዩ ነይሩ። ናይ ቀረባ ሓላፊና እዩ። መራሒ ቦጦሎኒ፣ ቦጦሎኒ እያ እታ ሰለስተ ሓይልታት ኣለዋ እታ ስለያ። ኣብ ዝተፈላለየ ቦታ እዩ ነይሩ። ጸጋማይ፣ የማናይ፣ ስጋብ ደዳዕቱ ዝበሃል ቦታ ነይረን እተን ሰለስተ ሓይሊ። ኣዝየን ምሩጻት መንእሰያት ነይሮም። ናይ ማናጃ ፍሉይ ታሽም እዩ ዘለዎ። ኣዝዩ እወን ኣይኮነን ናይ ማናጃ እዚኣ ተሐጉሰካ። ክልቲኣ ዓለም እዩ ዝብላ ኣላ። እወ ኣይኮነን። ጸላም ብርሃን፣ ወዲ ጓል፣ እዚ ተዘይኮይኑ ካልእ ተወሳኺ ዘረባታት እዩ ዝብሎ። ኣብ እወን ኣብ እወን ትኸውን ኣይትኸውን እያ። እዚኣ ሓደ ግዜ ምሳና ሓዲሩ፣ ኣብ ጸጋማይ ግንባር ምሳና ሓዲሩ፣ ኣዝዩ ሓያል ዛሕሊ ነይሩ። ደሓር፣ ዛሕሊ በርትዕ ገለ ኢሉ ምሳና ቆሪሱ፣ ውዑይ እዩ። ምሳና ቆሪሱ፣ ክንደይ ኣባላት ኣለዉኻ ኢልዎ ነቲ መራሒ ኢሉ። ክንድዚኦም ኣለዉኒ፣ እዚኦም እዮም። ሕጂ ጎልፎ ክሰደልካ እየ፣ ቁሪ ሞይቶም እዞም ቆልዑ ኣለዉ። ክሰዳ እየ እንተ ኢሉ፣ ክገብራ እየ እንተ ኢሉ፣ ክገብራ እየ። ናይ ምሸት፣ ናይ ንግሆ ከይዱ፣ ቶዮታ ገይሩ፣ እተን ጎልፎ ብቁጽርና ኣብ ኢድና ኣብጺሑ። ክሳብ ኣብኡ ወሪዱ እዩ ተሽሙ ዝገብር። ኣኼብኡ ሓጺር እዩ። ዘረባ እውን ኣየብዝሕን እዩ። ንሓንሳእ ዓወት ንሓፋሽ ስለ ጫምኡ ኣውጺእዎ ረጊጽዎ ዝጸንሐ ይብገስ። ዋዒ። ኣብ ሳልሳይ ወራር የማናይ ጸጋማይ እንዳወሃሃደ ከሎ ኣብታ ዝነበራ ጽላል እንተነጢቓስ ጽላል እያ። ዋላ ሓንቲ ካሊእ የለን። ኣብኣ ኮይኑ ታሽም እንዳገበረ ከሎ፣ እንዳኣዘዘ ከሎ፣ ከቢድ ብረት መጺኣ ነታ ታሽም ሓፍ ኣቢላታ፣ ሃሪማታ። ንዋላ ሓንቲ ካይኮነ ረድዮ ከምዚኣ ገይሩ ሒዙ ወጺኡ። እተን ላዕሊ ነበራ ቀሸም ነዲደን፣ እታ ገዛ ፈሪሳ። ዋላ ሓንቲ ተተንከየን። ሳልሳይ ወራር ብኸምኡ ወዲእዎ። ድሕሪ ክልተ ቅነ ግን ምስ ላዕለዎት ሓለፍቱ ንድፋዕ እንዳረኣዩ ከለዉ ኣዝዩ ውዑይ እዩ። እሱ እዩ ዝመርሖም ነይሩ ነቲ ታሽሙ። ካብ ኣዛዚ ግንባር ካልኦት መራሕቲ ክፍለ ሰራዊታት ኩሎም ነይሮም ምስኡ። እንዳመርሖም ከሎ ነቲ ግንባር እዚኣ ጥቓ ጽርግያ እዩ። ዝተቐራረበ ድፋዕ ነይርና። ድሕሪ ሳልሳይ ወራር ዝተሰርሐ ማለት እዩ። ምቲ ናይ ዓቃብ ሰላም ምእታዉ ድሕሪ ክልተ ቅነ እቲ ወራር እዩ ምውድኡ። መሪሕዎም እንዳኸደ ከሎ፣ ቅጭ ሕርሙ ተኣሲራታ ኣላ እዛ ቦታ። ንሕና እውን ኣሲርናላ ኣለና፣ እሶም ኣሲሮምላ ኣለዉ ኢሎሞ። ቅልቅል ክብል ከሎ ርእሱ ሃሪሞሞ ቅድሚ ድፋዕ ወዲኦም። ዋላ ኣዛዚ ግንባር ሽዑ እዩ ነቢዑ። ምክንያቱ ኣብቲ ዝተወደአ ጉዳይ፣ እቲ ሳልሳይ ወራር ምስ ተወደአ። ዝተወደአስ ድሕሪ ክልተ ቅነ እዩ፣ ድሕሪ ክልተ ቅነ፣ ድሕሪ ኮታ ተወዲኡ ኲናት፣ ድፋዕ ሰሪሕናስ ነናትና እንዳተጠማመትና ከለና፣ ብቕጭ ሕርሙ ከምዚኣ ኢሉ ተሰዊእና። ዝኾነ መስዋእቲ እውን ንሕና ድሓር እዩ ትወጠሎኒ ተነጊርዎ፣ ከምዚ ድማ ናይ ተሰዊኡ ምስ ተባህለ ሕማቕ ተሰሚዑና። ኒወይ ጅግና ስለ ዘይነብር፣ ጽሒፈያ ነይረ ኣብ ጋዜጣ፣ ኣብ ድምፂ ሓፋሽ ኢለ ገሴድያ እንድዒ ወፂኣ ድያ ወፀት ናይ ዝክራ፣ እቲ ቅዳሕ ኣሎ ምሳይ። ጽሒፈዮ ነይረ፣ ካብ እዚ ገለ ታሪኹ እንዳ 85 ነይሩ መስለኒ። ናይ ባጽዕ ገለ ሕውስውስ ኣቢለ ምስ ታሽሙ ገይረ ዋሂደ ጽሒፈያ ነይረ፣ ቅዳሕ ምሳይ ኣሎ። ኣዝዩ ተቐዲሑ ዘይውዳእ ታሪኽ እዩ ዘለዎ ማናጃ። ኣዝዩ ሓያል ታሽሙ ነይሩ። ዝኾነ ጅግና ስለ ዘይነብር ሓሊፉ፣ እቲ ሃገር ግን እናሃለት ብሳልኦም ከምዚ ናቶም መስዋእትን ብናቶም ደምን ብናቶም ኣዕጽምትን ተሓፊራን ተኸቢራን ትነብር ኣላ። ሓደስቲ ኢኹም ነርኩም ሽዑ ንኹናት፣ ተመክሮ ዋሕዲ ነይሩ። ኣብ ሳልሳይ ወራር ምናልባት ካብ ካልኣይ ወራር ተመክሮ ክርከብ ይኽእል ኢኻ። ኣብ ካልኣይ ወራር ከዓ ካብ ቀዳማይ ወራር። ነቲ ኣባል ሃገራዊ ኣገልግሎት ንተጋዳላይ ግን እቲ ኹናት ልሙድ ስርሑ እዩ ነይሩ ቅድም። እቲ ውህደት ከመይ ነይሩ? ኣብ መንጎ ተጋደልትን ኣባላት ሃገራዊ ኣገልግሎትን ኣብ መንጎ ላዕለዎት ሓለፍትን ተራን? ግዜ ወሰደን። እቲ ውህደት ክመጽእ ከሎ፣ እቲ ናይ 98 ኲናት ተባሂሉ፣ በዚ ኮይኑ፣ በዚ ኮይኑ ምስ ተባህለ፣ እቲ ውህደት ግዜ ወሰደን። ምክንያቱ ጸኒሑ እዩ፣ እቲ ናይ ሳዋ ታሽ ምግባር ሲ፣ እቲ መንእሰይ ኣብቲ ታሽሙ ጸኒሑ እዩ። ኣብቲ ባህሪ ናይ ውትድርና እዚ ብሳዋ ታሽሙ ገይርዎ ጸኒሑ። ካብ ቀዳማይ ክሳብ ራብዓይ ተፋንዮም ጸኒሖም፣ ሓምሻይ እውን ኣብኡ ጸኒሖም፣ ሻድሻይ ነይሩ። ጸኒሑ፣ እቲ ውህደት ርሒቑ ኣይጸንሐን። ምክንያቱ፣ እቲ ናይ ውትድርና ዝበሃል ምናልባት እቲ ከም ናይ ኩዕሶ ግጥም ናይ ቁሩብ እዋን ትሬኒንግ ብሓባር ትገብረሉ ተዘይኮይኑ እምበር፣ እቲ ውህደት ስለ ጸኒሑ፣ እቲ ተመክሮ፣ እቲ ፍልጠት ጸኒሑ ናይ ሳዋ ግዜ ኣይወሰደን። እዚ በዝብል በዝብል ዝበሃል የለን። ኣበይ እቲ ድፋዕ ትሰርሕ፣ ኣበይ ታሽም ትገብር፣ እቶም ላዕለዎት ሓለፍቲ ይቕይስዎ። ንምስርሑ ከኣ እቲ መንእሰይ ከኣ ድሕር ኣይብልን። ማዕረ ማዕረ እዩ ዳርጋ ከይዱ ኢኻ ትብሎ ሽዑ። ብዙሕ ኣብ ከምዚ ፍልልይ ነይሩ፣ ከምዚ ይረአ ታሽሙ ነይሩ ኣይትብል ኢኻ። ማዕረ እዩ። ተጋዳላይ ኢልካ ኣገልግሎት ኢልካ ይጽውዖ፣ እዚ ሽም እዚ እውን ኣይነበረን። ካላስ ብዛዕባ ቅድሜኻ ዘሎ ጸላኢ ትሓስብ እምበር፣ ብዛዕባ እዚ ተጋዳላይ እዩ፣ እዚ ክመርሓና ኣለዎ፣ እዚ ከምዚ፣ ከምኡ ዝበሃል ኣይሰማዕናን ኣይረኣናን። ከምኡ ሳላ ዘይኮነ ኸኣ እዩ እቲ ውህደት ሰጢሙ ስለ ዝጸንሐ፣ እታ ሃገር ድሒና እምበር፣ እቲ ተበጊሱ ዝነበረ ሰለስተ ወራራት ናይ ወያነ እኮ፣ በዚ ነስመራ፣ በቲ ንዓሰብ፣ ከም ውዱእ እዩ እቲ ስእሊ ነይሩ። እቲ ውህደት ጸኒሑ፣ ኣቐዲሙ ስለ ዝጸንሐ፣ ተወራሪሱ ስለ ዝጸንሐ፣ ብዙሕ ግዜ ዝወሰደ እንደ ምዕልቲ ክንዲ ዝወሲድልና ትብሎ ኣይነበረን። ብድሕሪኡ፣ ቀዳማይ ወራር ተወዲኡ፣ ንኻልኣይ ወራር ወያነ ክዳሎ ከሎ ማዕረ ማዕሪኡ ታዕሊም ነይሩ፣ ኮርሳት ነይሩ ናይ ዝተፈላለየ። ከምኡ እንዳበለ ከዓ እንዳ ዓበየ ስለ ዝመፀ ናብ ሳልሳይ ወራር ክንበፅሕ ከለና እዚ ንሕና ንኸደሉ፣ ንሕና ድላይና ንገብረሉ ታሽሙ እዩ ነይሩ። ምክንያቱ ዋላ እቲ ሽዑ ክወሃበካ ከሎ እቲ ኣኼባታት እዚ ሓይሊ ናትና ብቡሬን ብዛላምበሳን ናቶም እውን ከምኡ እዩ ነይሩ። ብዚ ናይ ምዕራብ ፍኹስ ዝበለ ምዃኑ እዩ ዝንገረካ። ዛላምበሳ በቲኾም ነስመራ ድሕሪ ዘብሉ ኣሎ፣ ንሕና ነዚኦም ደፊእና ክንከይድ ኣብ ኣኼባ ሓደ ግዜ ማናጃ መወዳእታ እቲ ጸብጻብ ክወሃበና ከሎ ወያነ ብዛላምበሳ ጀሚሮም ነስመራ ድሕር ግንባር ኣፍሪሶም፣ ንሕና ከዓ ነዚ ኣፍሪስና ንቕድሜና ኢና ክንከይድ። ምክንያቱ ሙሉእ ዓቕሚ ኣለና፣ እሶም ከዓ በዚ ሓይሎም ብኡ ሓይሎም መዓር የደለና። በዚኣ እንተ ደኣ ኣሲሮም እንተዝገብሩ ኮይኖም ከዓ ትበደሎ ከዓ ናብ ድብጻሕ ንበጽሕ ኢና እዩ። ብዝኾነ ባህሪ ኲናት ተቐያያራ እዩ። ብምዕራብ ጀሚሩ ዳርጋ እቲ ታሽሙ ኮይኑ ነይሩ። ሕንፍሽፍሽ፣ እቲ ሕንፍሽፍሽ ግን ኣብኡ ከሎ ተሓኪሙ ቀልጢፉ ሳላ ብሉጻት መራሕትን ኣለይትን ሃገር ድሒና ማለት እዩ። ኣዋጅ፣ ከምዚ ክትብሎ ዝጸናሕካ ሃገር ንምውሓሳ ብዙሕ መስዋእቲ እውን ተኸፊሉ። ንምምጻእ ኸኣ ናጽነት ከኣ ነዊሕ ቃልሲ ተኻይዱ ብምሉእ ህዝቢ ኤርትራ። ኣብዚ እዋን እዚ ኸኣ ንርኢ ኣለና። ዳርጋ ኣብ ዝበረኸ ደረጃ ከም ዝበጻሕና ኢና ንፈልጥ። ብመንጽር ናይ ወያነ ክትሪኦ ከለኻ፣ ወያነ ኸኣ ንዓና ከጥፍኣና ዝሓሰበ፣ ሕጂ ኣብዚ እዋን እዚ ክንሪኦ ከለና ተገላቢጡ ነገራት ኣሎ። ወያነ ናይ ኢዶም ረኺቦም ዶ ትብል? ናይ ብሓቂ እምበር። ምክንያቱ ካብዚ ሕጂ ዘይመፀ፣ እዚ ናይ ትማል ዝተጋህደ ወራራት ዘይኮነስ፣ ኣቐዲሙ ዋላ እቲ ምሕዝነት ኣለና ዝበሃል ምስ ህዝባዊ ግንባር ዝበሃል ዝነበረሉ ግዜ እውን ንርእሱ ክትሪኦ ከለኻ፣ ልቦም ንጹህ ኣይነበረን፣ ፍሉጥ እዩ። እቲ ታሪክ ክትሪኦ ከለኻ እዚ ካልእ ዕላማ፣ ዓባይ ትግራይ ትበሃል፣ መጢጥካ መጣጢጥካ፣ እዚ ሕጂ ምፅእዎ ዘሎ ብወገን ኣምሓራ፣ ብወገን ዓፋር፣ እዚ ናትና ሓዊስካ፣ ናይ ቀደም ኣጀንድኦም እዩ። ስለዚ ናይ ብሓቂ እዚ ሕጂ ግዜ ታሽሙ ገይርዎ ሓሶት ነጊስሉ ዘሎ ግዜ ደኣ ገዲፍካ እምበር፣ እቲ ሓቂ ክትሪኦ ከለኻ፣ ህዝባዊ ግንባር ብደቂቕ ንወያነ ስለ ዝፈልጦ፣ ክቕድሞም ስለ ዝጸንሐ እዩ። ንቕድሞ ኣለና እንዳበሉ ቅድሞም ስለ ዝጸንሐ እዩ ደኣ። ኣቋራጭ ክኸዶም ስለ ዝጸንሐ እዩ ደኣ ድሒንና እምበር፣ እሶም ደኣ እሞ፣ ስምዓኒ፣ ገባር ኣኽቲቶም ዘይኮኑ ብእግሮም ከልመጽዮም። እንታይ ክገብሩ ድዮም? ገባር ከብኪብካ፣ ደድሕሪ ሰራዊት ታሽሙ እንዳገበርካ፣ ንምንታይ እቲ ዕላማ? ኣስመራ በጺሕካ ካልእ ንምግባር እዩ እቲ ታሽሙ። ክሳብ ኮንዶም ሰራዊትካ ሂብካ፣ ዘርኢ ንምጽያቕ ዝተገብረ ዕላማ። እዚ እኮ ሕልሚ እዩ። ካርቶም እኮ እቲ ዝወፀ ናይ 97 እኮ እሱ እዩ። ናብ ኤርትራ ተጸጊዕካ ብወገን ኣምሓራ፣ ብወገን ዓፋር ዓባይ ትግራይ ጌርካስ እዚ እዩ። እዚ እስካብ ትማል ዘይደቀሱሉ እዩ። ዋላ እዚ ናይ ትማል ክንሪኦ ከለና እውን ዘይተፈተነ ኣይኮነን። ግን ህዝባዊ ግንባር ዝያዳ፣ መንግስቲ ኤርትራ ዝያዳ ህዝባዊ ግንባር ከዓኒ ልዕሊኦም በሊሑ ስለ ዝጸንሐ፣ ውሽጦም ፈሊጥዎ ስለ ዝጸንሐ፣ ናብዚ ንኤርትራ ዘተኩስ እንታይ ታሽሙ ነይሮም? ውሽጣዊ ጉዳያቶም ናብኡ ዝወጣ፣ ናብ ኤርትራ ዘቕንዕ ብረት እንታይ ነይርዎም ድዩ ትማል ትማል? እዚ ነይሩ፣ ግን ኢዶም ረኺቦም። ኢዶም ጥራይ ዘይኮኑ፣ ዝግብኦም እዩ ኸዓ። ግን ህዝቢ ለኪሞም፣ ንዓና እውን ጅሆ ሒዞምና፣ ንኢትዮጵያ እውን ኣየቕሰንዋን። ንኹሉ ኩሉ ክትሪኦ ከለኻ፣ ኢዶም ጥራይ ዘይኮኑ፣ ነዊሕ ዓመታት እውን ሰሪሖምሉ። እዛ 27፣ 28 ኣብ ስልጣን ዝነበሩሉ፣ ንኸምኡ እዮም ሰሪሖም። ንኸምኡ ሰሪሖም ከዓ፣ ወዲእናዮ ኣብ ዝብሉ ደረጃ ግን ተቐዲሞም ጸኒሖም። ብኩሉ ኩሉ ዕድል ኣይረኸቡን፣ ኢዶም እዮም ረኺቦም እየ ዝብል ኣነ። ኣብ ምውሓስ ልኡላውነት ተራ መንእሰይ፣ ብፍላይ እዚ ሓድሽ ወለዶ ኣዝዩ ልዑል እዩ። እቲ ዋርሳይ ዝነበረ ንባዕሉ እውን ወሊዱስ፣ ውላድ ዋርሳይ እዩ መጺኡ ዘሎ ሕጂ። ውላድ ዋርሳይ ከኣ ታሪኽ ክዕቅብ ተኾይኑ ከኣ ታሪኽ ኣያታቱ ክፈልጥ ኣለዎ፣ ክጽንዕ ኣለዎ። መወዳእታ ከኣ ትግብሮ ኣለዎ። ብዙሓት ነዚ የተግብሩ እዮም። ብመልክዕ ሃገራዊ ኣገልግሎት ኣብ ኩሉ ዝተሳተፍዎ፣ ኣብ ልምዓታዊ ንበሎ፣ ኣብ ምክልኻልን ምውሓስን ሃገር ንበሎ፣ ኣብ ኩሉ ዓይነታት ይነጥፉ እዮም። ገለ ውሑዳት ግን ኣለዉ። ምኽንያቱ ከምዚ ቀስዐደስ ጉራጉራ ዝዓይነቱ ክንድኡ እኳ ተዘይኮነስ፣ ንእሽተይ ግን ነጠብጣብ ኣይሰኣኑን እዮም ኤርትራውያን። እሞ ኣክንዲ ንሃገር ንነብሶም ዝሓስቡ ሰባት ኣለዉ፣ ብፍላይ ከኣ ንኣሽቱ ነዚኦም እንታይ ክትብሎም ትደሊ? ምክንያቱ ሃገር ተዘየላስ ክህልዉ ይኽእሉ ድዮም? እንታይ ቅድም ገንዘብ ከተቐድም ድሓር ሃገር ከርክበሉ እየ ክትብል ትኽእል ኢኻ። እንታይ ክብል ደልየ? መንእሰይ ዋርሳይ፣ እቲ ዋርሳይ ኣቦ ሓጎ ኮይኑ፣ ኣቦ ኮይኑ፣ ደቃትና እውን ኣርኪቦም ኣብ ዝተፈላለዩ ንሪኦ ኣለና። ኣብ ግንባር ኣለዉ፣ ኣብ ዝተፈላለዩ ናይ ስራሕ መንግስቲ ከዓ ኪድ ኣብ ቤተ መንግስቲ ኮምፒውተር ሒዞም ክትሪኦም ከለኻ ሓደ ነገር ይስምዓካ እዩ። ታሽም ግን ንጣር ካብ ብሱል ጥረ ይስኣኒ። ሎሚ ከዓ ሳላ ቴክኖሎጂ ከዓኒ ንሓሶት ከተፀብቆ፣ ሰብ ዘይተዛረቦ ከተዛርቦ ዝግበረሉ እዋን ኮይኑ ንሪኦ ኣለና። እቲ ታሽም ኣነ እንድዒ ድምፅወኒ እዩ። ከምዚ ተማሂርና ኢና ኢልካ፣ ከምዚ ኢና ኢልካ ኣብ ደገ ኮንካ እዚ ፓብሊክ ሚድያ ዝዝርጋሕ ክትሪኦ ከለኻስ ቁንጭል ኣቢልካ ሓንቲ ካብ ሓደ ናይ ሓደ ሰብ ትግርኛ ቁንጭል ኣቢልካ ኣምፂእኻ ምፅላሙ ዝኾነ ነገር ግን ዋላ ብስነ ሓሳብ ተፈላለ ቅድሚ ልዕሊ ሃገርን ህዝብን ዋጋ ዕዳጋ ክኣቱ ይብሉ። ሃገርን ህዝብን ሚልዮን ዘይከውን ገንዘብ፣ ቢልዮናት ዘይከውን ገንዘብ፣ ሃገርን ህዝብን ግን ኣብ ዋጋ ዕዳጋ ክኣቱ ይብሉ። ምሁራት ኢና በሉ ካልእ ይኹኑ ብዝኾነ ዝገብርዎ ዝዛርብዎ ካብ ኣፎም ዘውፅኦ ነገራት ዝኾነ ዘመሓላልፎ ሓበሬታ ዝኾነ ዝዝርግሕዎ ብዋጋ ሃገርን ህዝብን ክኸውን። እዛ ሃገር እዚኣ ብመስዋእቲ መፅያ። ሃገር እዚኣ ቃኘው እውን ደእቶ ዝተለጋገበ ኣካላት ተጋደልቲ እኮ እዩ ዘሎ። እሱ እኮ እዩ ፀገም ንዓና። ዝሓለፈ ስለ ዘይንዝክር እኳ ኢና እቲ ፀገም ዝመፅእ ዘሎ። ሓደ ናይ ስነ ልቦና ተማሂረ ኢልካ፣ ሓደ ናይ ታሪክ ተማሃራይ ኢልካ፣ ተማሂረ ኢልካ ውሽጢ ዘይጠለካ ታሪክ ኣምፂኻ ትትንትን ታሪክ ክፅየቕ ዓቢ ጌጋ እዩ። ብዋጋ መስዋእቲ፣ ብዋጋ ስንክልና ቃኘው ምእቶ ዝተለጋገበ ኣካል ናይ ሰብ ኮይም ጥራይታ ትንፋስ ሒዞም ዝኸዱ ኮይም ዘሎ። ንመን? ንሃገር ከውፁ። ትማል ትማል ከዓ ሃገር ክከላኸሉ ከዓ። ስለዚ ዝኾነ ዝግበር ብዋጋ ሃገርን ህዝብን ክኸውን የብሉን። ደም ዕፅምቲ ኣሎ ናይ ስዋኣት፣ ደም ናይ ረሃፅ ናይ መንእሰይ፣ ረሃፅ ናይዚ ህዝቢ። ፅባሕ እኮ ሓላፊ እዩ። ኮይኑ ነይሩ ተትኸውን እዚ ትማል ናይ ወያነ ዘጋጠመና ሳልሳይ ወራር፣ እዚ ወራራት ናይ ወያነ ስጋብ እዚ ናይ ትማል ኮይኑ ነይሩ ተትኸውን እኮ እዚ ዘለናዮ ኮፍ ኢልና ኣይምሃለና። ብኻልእ ክትካእ ምዃኑ ፍሉጥ እዩ። እዚ ከይከውን ግን ክንጥንቀቕ ክንክእል ኣለና። ገንዘብ ዝበዝሐ ይብዛሕ፣ ዝተኣከበ ይተኣከብ፣ ብዋጋ ሃገርን ህዝብን ክኸውን የብሉን። ስነ ሓሳብ ዋላ ተፈላለ ኣብ ሓደ ትመፃሉ መኣዲ ልሳንካ እውን ተጠንቂቅካ ክትዛረብ ክትክእል ኣለካ። ቆንጪልካ ኣምፂእኻ ገለ ነገራት ካብ ሙሉእ ሓሳባት ሓንቲ ክልተ ቃል ኣውፂእኻ ቆንጪልካ ዘርጊሕካ ንህዝቢ ኣብ ዘይወፁ ዓዘቕቲ ፅልእን ምትፍናን ንክተእትዎ ዓብዪ ጌጋ እዩ። ታሪክ እውን ኣይቅበሎን እዩ እዚ። ታሪክ ምስ ጅግንነት ዝሰርሐ ምስ ሓቂ ዝሓዘ እምበር ምስ ደውደው ደለይ ትኸውን እያ። ንግዚኡ እዩ። ገንዘብ ከዓ ሓላፋይ እዩ። ወያነ ክንሪኦ ከለና ኣብዚ ንሕና ዘርከብናሉ ማለት እዩ፣ ኩሉ ነገሩ ናይ በለፅ እዩ። ብዋጋ ኤርትራ ከዓ ብዙሕ ነገራት ክገብር እዩ ዝፍትን። ኣብ መወዳእታ እውን ህላወ ኤርትራ እውን ብኣፉ ደኣ እምበር ብግብሪ ዝኣምን ኣይኮነን። ኣብ ብዙሕ መልክዓት ትሪኦ ኢኻ። ሓደ ካብዚ ቀረባ እዋናት ዝዝርጋሕ ተሪኢኻሲ ኣብ ፈንቅልሲ ንሕና ተሳቲፍና ኢና ክብሉ ትሰምዕ። ገለገለ ኣባላቶም ከዓ ከምኡ ክዝርግሑ ትርኢ እሞ፣ እንድዒ እቲ ታሪክ ዝፈፀመ ብህይወቱ ከሎስ ከምዚ ዓይነት ታሪክ ክሰርቁን ከበላሽውን ይደልዩ። ስእልታት ናይ ህዝባዊ ግንባር እንድሕር ርኢኻዮ፣ ኣሳእል ዘሎ ናይ ህወሓት እዩ እናበሉ እውን እናሰንዑ የውፅኦም። ኣብ ታሪክ እውን እናቐድሑ እዮም ዝነብሩ። እንታይ ዓይነት ሰባት እዮም እዚኦም? እንታይ እዮም ከኽረብሕሉ? ደይ ታሪክካ ታሪኸ ኢልካ። ኩሉ ግዜ ሓሶት ድሕር ተደጋጊሙ ሓቂ የምስል እዩ። ሓሶት ምስ ተደጋገመ፣ ምስ ተደጋገመ ሓቂ መስል። ድሓር ግን መልሹ ከዓ ይወጥዕ። እንታይ እየ ክብል ደልየ? ምናልባት ድኽመት ናይ ከምዚ ነገርቲ ይኮንና ንሕና። ዝወዓልናዮ ውዕሎ ይንነግርን ኢና። ንምዝራብ ድሕር ኣይብሉን እዮም ንሶም። እዚ ግዳ ገለ እዋን ዝምድና ነይርና፣ ከምዚ ተሓጋጊዝና፣ ከምዚ ዝብል መእተዊ እኳ ረኺቦም ንባፅዕ በፂሕና ንክብሉ ፀገም የብሎምን እዩ። ንሕና ኢና ትሒዝና ንባፅዕ፣ ንሕና ኢና ፈንቅል ጌርና ይክብሉ ዋላ ሓንቲ ይፅግሞም እዩ ክዛረቡ። እዚ እንታይ እዩ? ነቲ ሰብ ነቲ ሰንኮፍ ኣበይ ይድሃስየካ? እዚ ኣብ መንእሰይ ይድሃስየካ። ምክንያቱ መንእሰይ ወለዶ ታሪክ እንተ ደኣ ካይተኣሳሰረ መፅዩ ዝኾነ ነገር ኣብ ቀረባ እዩ። ኣብታ ይስኻ ፀጊበን ዝዕንድራ፣ ፀጊበን ዝዕንድራ ሪአን ዝዕንድራ በዝሓ ዝበሃል ኣሎ። መንእሰይ ከዓ ውሕጅ እዩ። ታሪክ ከጋግዮ ይኽእል እዩ። ኣብ ሓደ ሎም እኮ ዘመን ሓሶት እዩ። እዚ ክትብሎ ፀናሕካ ንፈንቅል ንሕና ኢና ከምዚ ጌርና ገለ ቀሊል እንታይ ፀገም ኣሎ? ሎሚ ስእሊ ካብ ዝኾነ ትረኽቦ ክትሰርቆ ትኽእል ፀገም የብሉ። ኣብዚ ኮንካ ጥውቕ ጥውቕ ኣቢልካ ትዝርግሖ ክተእምኖ ትኽእል ኢኻ ንስኻ። እዚ ግን ግዜ ዝኸይድ ግዜ ዝወስድ ኣይኮነን። ምክንያቱ ኩሉ ግዜ ሓቂ ምስ ሓቂ እያ። ነዚ ከምኡ ኢሎም ወያነ ንፈንቅል ከምዚ ጌርናዮ ቤተ መንግስቲ ኤርትራ ንሕና ኢና ንሕልዎ ክብሉ ናይ ሕፍሮም እዩ። ንሶም ፀገም ዝበሃል የብሎም፣ ኣይሓፍሩን እዮም። ንታሪክ ዳሽም ምግባር ፀገም የብሎም ንሳቶም። ምክንያቱ ከምኡ ጌርካ ነቲ ህዝቢ ነቲ መንእሰይ ዘቑካ ነቲ ህዝቢ ኣናዒብካ ካብ መንግስትን ካብ ግንባርን ፈላሊኻ ብድሕሪኡ ዕላማኻ ንምትግባር እዩ። እዚ ዋላ ሓንቲ ካልእ የብሉን። እንተ ደኣ መንእሰይ ዘየለ ህዝቢ እንድሕር ዘየለ እኮ ኩሉ ግዜ ትደልዮ ንክተተግብር ዝዓግተካ የለን ማለት እዩ። ግን ኩሉ ግዜ እንታይ ይረኣየካ? ናይ 98 ጌጋ ቅማረ ናይ ወያነ ኣብ ኤርትራ ሰራዊት የለን፣ እዞም ተጋደልቲ የለውን፣ እቲኦም ከዓ ዋርሳይ እዮም፣ ጀንትራ እዮም ትብል ናይ 98 ኣብ ደይእቱ እትያቶም ትማል እውን እሱ እዩ እቲ ኣንፈት ናባኻ ዘጠምት ኣይነበሮም እዩ። ልኡላዊት ሃገር እያ እዚኣ። ዝሃለዎ ሓይሊ ሃለዎም ዝኣከቡ ገንዘብ ኣክብዎ ልኡላዊት ሃገር እያ። ናብ ዘጠምት ብረት ናብ ዘቕንዕ ኣይነበሮም እዩ። ናይ ኢትዮጵያ ፖለቲክኦም ንዖም ኣብዚ ግን ናባና ዘጠምት እንታይ የርእየካ ሕጂ? ገና ገና እውን ከደቅሱና ከም ዘይክእሉ ይረኣየካ እዩ። ስለዚ ኩሉ ግዜ ንሕና ጥንቁቓት ንረግፆ እውን ክንፈልጥ ንዛረቦ ክንፈልጥ ንክእል ኣለና። ካብ ኩሉ ኣነ ፀላ ዘለኹ እዛ ማስ ሚድያ ፓብሊክ ማስ ሚድያ እንዳዘርጋሕካ ዝግበር ዘሎ ሸር እንዳገበርካ መንእሰያት ሓንጎል እዚ መንእሰይ ኤርትራ ክጥንቀቅ ክኽእል ኣለዎ። ኣብቲ ሓቂ ክፈልጥ ክኽእል ኣለዎ። ዝመረረ ምረር እዛ ሃገር እዚኣ ከም ሃገር ክትነብር እያ፣ ከምተን ጎረባብቲ ሃገራት ክትነብር እያ። ምክንያቱ መስዋእቲ ተኸፊልዋ እዩ፣ ብሉፃት ተኸፊልዋ እዩ። ገና እኮ እዩ እቲ ታሪክ። ንሕና እኮ ስለ ዘይንነግር ኢና። እቲ ምንጋር እኮ እዩ ተሳኢኑ ዘሎ፣ ዝፅሕፍ እኮ እዩ ተሳኢኑ ዘሎ። ሓደ ሎምስ ወረ እንደይ ኣንታ ከምዚ ንግበር ትብሎ እሞ እቲ ታሪክ ንፈርሖ፣ ነቲ ታሪክ ምንጋር ነቲ ዝወዓሎ ፈርሖ፣ እቲ ጅግና እቲ እግሩ ዝተቆርፀ እቲ ኢዱ ዝተቆርፀ እፈርሖ። ካይፅይቆ ብል ኣይፅይቆን እዩ። ንክትግብሮ ደይ ፀይቆ ኢዱን እግሩን ከፊልላሲ መስዋእቲ ከፊልላ ጀጋኑ ብፆቱ ገዲፍላ መፂስ ንምንጋር ተመላሊእኻ እዩ ከዓ ታሪክ ዝመፅእ። ስለዚ ከምዚ ትገብርዎ ዘለኹም ደይ ምትካም ምናልባት ዓቕምታት ሓፅር ይኽእል እዩ፣ ካልእ ካልእ ኩሉ ይኽእል እዩ። ነዚኢታት ከምቲ ቅድሚ ሕጂ ብሸውዓተ ብረት ተተበጊሱ ኣብዚ በፂሑ ሃገር ቆይማ ዘላ ኣይትተሓለሉ። ምክንያቱ ታሪክ ክወፅእ ክንገር ክኽእል ኣለዎ። ታሪክ እንተ ደኣ ፈሊጡ እዩ ከዓ መንእሰይ ኣብ ዓዱ ክልተ እግሩ ዝረግፅ። ታሪክ ድሕሪ ተፈሪሸኹ ግን ታሪክ እንተጠፊኡ ግን እታ ሃገር እውን ኣብ ምልክት ሕቶ ክትኣቱ እያ። ኣብ መንእሰይ እንዲ ኩሉ ግዜ ዓንዲ ሕቆ ናይ ሃገር እንዳተተክአ ድማ እዩ ዝነብር። እቲ ሓደ ነቲ ሓደ ትክኦ ማለት እዩ፣ ወለዶ ንወለዶ ትክእ። እቲ ዝትካእ ዘሎ ወለዶ ግን ታሪኹ ክፈልጥ ክኽእል ኣለዎ። ሕጂ ንሕና ንባዕልና ንደቅና ማዕረ ክንደይ ታሪክ ንነግሮም? ንሕና ተጋደልቲ ኣይነገሩና ንብል። ንሕና ንባዕልና ዝወለድናዮም ቆልዑ ሕጂ ገሊኦም 33፣ 32 ኣብ 30ታት ዙርያታት ኣለዉ። ነዚኦም ከቲ ዝግባእ ንነግሮም ዶ ንሕና ብወገንና? ምክንያቱ እቲ ምዕራባዊ ዓለም ንሪኦ ኣለና፣ እቲ ዓውሎማ ንሪኦ ኣለና፣ እቲ ግሎባላይዜሽን ዝበሃል ንሪኦ ኣለና። ብልጭልጭ እንዳበለ ብዙሕ ነገራት ካብ ሃገርካ ከውፅእ እዩ ዝደሊ። ንሕና ግን እቲ ዘለና ሃገራውነትን እቲ ታሪክን ብዝግባእ ክነሕልፎ ኣለና ዶ? እቶም ክነግሩ ዝግብኦም ከ ብዝግባእ ነግሩ ኣለዉ ዶ ትብል? እንድሕር ዘይተገብረ እንታይ ይግበር ኣለዎ? እሱ ሕጂ እዚ ምንጋር ልክዕ ከምዚ ንብሎ ዘለና ተጋደልቲ ንዓና እቲ ታሪክ ብግቡእ ኣየሕለፍዎን ኣየፅሓፍዎን ኣይፀሓፍዎን ንብል። ከምኡ ከዓ እዚ ናይ ትማሊ ወለዶ ከዓ ከምኡ ደቅና ኣርኪቦም ኣለዉ። ክንነግሮም ክንክእል ኣለና፣ ከነዕለሉ ክንክእል ኣለና። ዋላ ኣብ ማኣድና እዛ ሃገር እዚኣ ብክቡር መስዋእቲ ብጀጋኑ ከም ዝመፀት ልዑላውነታ ከም ተዓቀ ዋላ ከማን ብናይ ታሪክ መምሃራን ጌርካ ኣብ ካሪክለም ኣትዩ ክሳብ ናይ በዓል ሌኒን እንዲዮም ንመሃሩ ነርና ኣብ ዘበን ደርጊ እዚ ናይ ማርክስ ሌኒን ኤንግልስ እንዳብሉ ስጋብ ንዑ ምፅኦም እዮም ዝምህሩና ነይሮም። ስለዚ ከምኡ ክምሃር ክኽእል ኣለዎ፣ ክግለፅ ክኽእል ኣለዎ። ሰብ ታሪክ ብሂወት ዘለዉ ሰብ ታሪክ ብደረጃ ኣብ ኣብያተ ትምህርቲ ኣብ ሃይ ስኩላት እንዳመፁ ነቲ ታሪክ ታሽሙ ገብሮ ከሉ በብቁርብ ኢኻ ሎሚ ዘይሰምዑኒ ትብል፣ ዘይሰምዓኒ ኮንኳ እንትብል በብቁርብ ከተስምዖ ክትክእል ኣለካ። ብሓደ ምዕልቲ ዘይሰምዓኒ ኣነ ነጊረ ንወደይ ብሓደ ምዕልቲ ዘይሰምዓኒ እቲ ፅልዋ ከሎ እቲ ፅልዋ ናይ መንእሰይ እቲ ፅልዋ ናይ ደገ እውን ኣሎ። እዚታ ታሽሙ ቀስ ኢልካ እቲ ዘሎ ብሂወት ክነግር ክኽእል ኣሎ፣ ከመሓላልፍ ክኽእል ኣሎ። ምንጋር ክፈርሖ ይብሉን እቲ ዘሎ ዝዓበየ ዝነኣሰ ታሪክ ሃገሩ ክነግር ኣለዎ። ኣብ ብንፁር ፅሑፋት እኮ ኣሎ ሎም ዘንብብ የለን፣ ግን ከምቲ እቲ ግዜ መፂዎ ዘሎ ታሽሙ እንዳስፈርካ እውን ትቃለሰሉ። ብፍላይ ነዚ ኣብ ደገ ዝዝርጋሕ ፓብሊክ ሚድያ ንዑ ክንምክቶ ክንክእል ኣለና። ከፍርሰና እዩ፣ ከፍርሰና እዩ ተደጋጊሙ ዘሎ። ኣብ ሓንቲ ርኢ ነይረ ታሽሙ ሸር ግበረለ ታሽሙ ርእያስ ሶሻል ሚድያ። እንታይ እዩ እዚ? ቆልዓ እዩ፣ ንእሽተይ እዩ፣ ኣብ ወዲ 20 ገለመለን እዩ ዝኸውን። ናይ ምንታይ ምሁር ዶ ገለ እዩ ዝብል ብዛዕባ ስነ ልቦና ብዛዕባ ገለ ብዛዕባ ፖለቲካ ዛረብ ነይሩ። ስማዓካ እዩ። ባይታን ትምህርትን ወረቐትን በበይን እዩ። ስለተምሃርካዮ ጥራይ ኣይኮንኳን ታሪክ ሓንቲ ሃገር ታሽሙ ትገብሮ። ኣብቲ ባይታ እውን ክትፈልጥ ክትረግፅ ክትክእል ኣለካ። ኣብ ኤውሮጳ ኮይኑ ዝዝርግሖ ነዚ ዘሎ ብክሎ ነዚ ክንቃለሶ ክንክእል ኣለና። ሕጂ እቲ ኲናት ኣብ ናይ መልሓስ እዩ ኮይኑ ዘሎ። ኣዝያ ዓለም ተራቂቃ እያ፣ ሓንቲ ቁሸት ኮይና እያ። ኣብ ሓደ ኩርናዕ ኮይኑ ዝተዘርግሐ ኣብ ኣስመራ ኮንካ ትሪኦ ሓንጎልካ ሰርቀካ ዘይተቐረበ ዘይተረኣየ ከሪአካ ክእል እዩ። ሎሚ እኮ ከምዚኣ ኢልካ ኮፍ ኢልካ ከለኻ ካይተንቀሳቐስካ ዘዛርብ ዘድርፍ ወይ ደሳዕስዕ ቴክኖሎጂ ኢና በፂሕና ዘለና። ስለዚ ነዚ ክንምክቶ ክንክእል ኣለና። እቲ መንእሰይ ክፈልጦ ክኽእል ኣለዎ። ዝያዳ ነዚ ብመንግስቲ ደረጃ ከነፍልጦ ኣለና። ዝያዳ ከዓኒ ክንቃለሶ ክንክእል ኣለና ነዚ ናይ ደገ ታሽሙ ዝረአ ዘሎ። ኣብ መወዳእታ ኣዋጅ እንዳቦይ ብርሃነ ዓባይ ሓንቲ ካብቶም ብዙሓት ተጋደልቲ ንሜዳ ዘሰለፈት ስድራ እያ። ንስኻ እውን ኣርኪብካ ኣባል ሃገራዊ ኣገልግሎት ኮይንካ፣ ተዘይተጋጌ እውን ወድኻ እውን ኣባል ሃገራዊ ኣገልግሎት ኣለካ። እስከ ብዛዕባ ስድራ ቤትካ እውን ከይተረፉ ኣባል ሓፋሽ ውድባት እዮም ነይሮም፣ ዳርጋ ውፉያት እዮም እሞ እስከ ንገረና ብዛዕባ ስድራኻ ብኡ ክንዛዝም። ክሳብ ውላድካን ሓዳርካን። እታ ገዛ እቲ ሰውራዊ ታሽሙ ኣብቲ ገዛ ምስ ኣተወ ክሳብ ሕጂ ይወፀን። ምክንያቱ እቶም ዓበይቲ ውድባት እቶም ተጋደልቲ ኩሎም ኩሉ እቲ ስድራ ናብዚ ቃልሲ እጃሙ በርኪቱ። ኣነ ኣብቲ ናይቲ ገዛ ዝነኣስኩ ኣርባዕተ እዮም። ዳንኤል፣ ዘውዲ፣ ሂማን፣ ኣብርሃም፣ ምዕባይ ዝብርሃም ተሰዊኡ፣ ኣብ 85 ተሰዊኡ ማለት እዩ። ብዓብዩ ከዓ እቲ ገዛ ከዓኒ ተጋደልቲ ነይሩ ማለት እየ። ስጋብ ናፅነት እወ። ኣነ ከዓ ከም ኩሉ ሰብ 94 ንሳዋ ወሪደ፣ 98 ተመርዐ። ሕጂ ድሮ እቲ በኹሪ ኣልጊበሉ ንዓሰብ እታ ዝነበርኩዋ ኣብቲ ሕክምና ግንባር ኣሎ ማለት እዩ። ኣብቲ ኣሃዱ። ኣብቲ ኣሃዱ ኣሎ። ምንኣሱ ከዓ 33 ዙርያ ወሪዳ ኣብዚ ሕክምና ትመሃር ኣላ ማለት እየ። እቶም ካልኦት ንኣሽቱ እዮም። ከም ዝመስል እቲ ህይወት ኣብቲ ታሽሙ ኣለና ማለት እዩ። ስጋብ ሕጂ። ታሪክ ከመይ ትነግሮ? ታሪክ ኣነ ነግሮም እየ። በሽና ሓንሳእ ገለ ከምዚ ዝብለካ ዘለኹ ኣብ ሞባይል ሒዞሞ ዝመፁ ድሕሪ ዘረባ ታሽሙ ስጋብ ንበኣስ። እዚ ከየጋግየኩም እየ ዝብሎ። ኩሉ ታሽሙ ሓሶት እዩ። ዝፈልጥ ጥራይ ክነግረካ ኣለዎ እዩ ዝብሎ። ስለዚ ንዛረብ ኢና፣ ንቋያቕ ከም ስርዓት ተጠንቀቑ። ታሪክ እዚ እዩ። እዚ ካብ ኣብ ሞባይል ሒዝኩሞ ፀፂርኩሞ ትመፁ ዘለኹም ከያስክረኩም እየ ዝብሎ። ነግሮም እየ። የቐንየልና ኣባል ቀዳማይ ዙርያ ሃገራዊ ኣገልግሎት ኣዋጅ ብርሃነ። ክቡራትን ክቡራን ተኸታተልትና፣ ምስ ኣዋጅ ብርሃነ ካልእ ግዜ እውን ምናልባት ኣብዚ ጽሙቕ ኣቢሉ እዩ ኣዕሊልና ዘሎ። ካልእ ግዜ ብሰፊሑ ከዕልለና ተስፋ ንገብር። ንሎሚ ግን ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። እዚ ኩሉ ኤርትራዊ ክፈልጦ ስለ ዘሎ፣ ምናልባት እውን ብመስመር ሶሻል ሚድያ ክፍኖ ከሎ ሼር፣ ላይክ ከምኡ እውን ሳብስክራይብ ክትገብሮ ንላበወኩም። ብወገንና ኣብዚ ፈጺምና ኣለና። ሰላም ቅነ። ክታት ይወርድ ኣብ መሬት ይድርበይ፣ ምሽክንኪን ይኸውን ንድሕነት ክጽበይ። ብዓቕሊ ሓሊፉ ብጻይ ነታ መራር ኩነታት።